ያው ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሸዋት ቅድሚ ኩሉ ሎማዓንቲ ዕለት እንደ እዩ? ዕለት 21፣ ዕለት 21 ኮይኑ ሕዳር 21። እዚ ማለት እንታይ እዩ? ሎማዓንቲ ማርያም ኣዴና ዓመታ እዩ። ንኩላትኩም ድማ እንኳዕ ኣብፅሐኩም ክለኩም ይደሊ። ማርያም ኣዴና ኣብ ጎንና ትኹን ንኩላትና። ኣሜን ኣሜን በሉ። ብምቕፃል ኣሕዋት ናብ ቪድዮና ክንኣቲ ኢና። ቅድሚ ቪድዮና ምጅማርና ግን ነዚ ቻነል ዝሓድሽ ዝኾንኩም ሰባት ተሃሊኹም በይዛኹም በይዛኹም ሓድሽ ሰባት ኣይትኾኑ። እዛ ቪድዮ እዚኣ ድማ ላይክ እንደ ላይክ መሲልኩም ኣና ሎማዓንቲ ማርያም እዩ። ማርያም 21። ስለዚ ምስኡ ልጋነ ኢና ንገብሮ፣ ምስኡ ልጋነ ንገር 2100። ምክንያቱ ማርያም 21 እያ፣ ክልተ ዜሮ ብድሕሪ ትወስኽ ኣላ፣ 2100። እሸዋት ዘላ ቪድዮና ክንኣቲ ኢና። ኣሽካዕ መጨረሻ ምሳይ ክትፀንሑ ብኽብሪ ኢለ ሓትት። ሰናይ ፃንሒት። እሸዋት ዝተመጀመር ቪድዮና ክኾነና ሎማዓንቲ እዩ ማርያም ኢልና ኢና። ማርያም ኣዴና ዓመታ እዩ። ስለዚ ምስና ማርያም እንተጋነየ ዝኾነ ሓውና ልናገሮ ነገር እኒኦ ቪድዮ ስባሕሪ ኮይና ንርኢ ቪድዮ። ኣብቲ እዋን ጸገም፣ ኣብቲ እዋን ጸገም ኣነ ንኽሕከም ኣደ ዝኾንክኒ፣ ከይትወፅእ ከይትኣቱን ትበሃል ከለኹ ትንፋስኪ ዝሃብክኒ ኣደይ ወላዲተይ እመቤታችን ቅድስት ድንግል ማርያም ክብሪ ይግበአኪ እሞ ኣሜን። ክብሪ ንዓኺ። ኣሜን። ኣይከኣልኩም። ኣሜን። ይዝኻ እሸዋት እዚ ቪድዮ ምረእኹሞ እዩ ብጣዕሚ ደስ ዝብል ብጣዕሚ። እስቲ ኩላና ማለት እዩ ኣሜን ኣሜን ኢልና ኮመንት ትፅሓፍ። ምክንያቱ ኣመስጊን እዩ እዚ ሓውና ኣሜን ኢልና ነመስግን። ዋላ ይፅሓፉ ግን ግዴታ ኮነ ምፅሓፍ ብቻ ኣሜን በሉ። ናብራ 2017። 2017 ማለት 2024 ማለት እዩ ባይዘ። ወርሓዊ ደሞዝ 6000። እሺ። 1 ኪሎ ሽጉርቲ 200 ቅርሺ። ኧረ በስመ ኣብ። 1 ኪሎ ኮሚደረ 100 ቅርሺ። 1 ሊትሮ ዘይቲ 500። ኣይኮነ። ገዛ ክራይ 5000። ትራንስፖርት 500። እሺ። ክዳንን ጫማን 6000። ኸደት። ድምር ተሓኒቕካ ሞት። ኣይ ማለት ሓሪፍ ላመጻኻ ጸኒሕካ ሲ እንታይ ዲኻ ተጋጊኻ መሲልካ ናገመድ ዋጋ ሲ ጸሓፍካዮ ታሕቲ 10 ድያ 5 ቅርሺ ሒሳብ መሲሉ ሒሳብ ክመስል እኒኦ። ሚ ኢሉስ ናይ ፋዘር ስልኪ ካብ ቻርጅ 99 ፐርሰንት ምስ ነቐልክዋ። ኣታ ጓሓፍ፣ ኣታ ጋርቤጅ፣ ጥፉእ፣ ተካል ኣእምሮኻ፣ ሕሙም፣ ፋዘር። ሓሰር መሰል፣ ኣታ ሓሰር መሰል፣ ኣታ በዓለገ። ኣሓ እዛ ነገር እዚኣ ተረድእትኩም እንተሃልያ ልገጠመቶ ብቻ እዩ ዝፈልጣ ተወዲኣ። በቃ ምስ መለአት ተውፅኣ ትብላዕ ኣንታ ኣታ ጋርቤጅ። ናብኣ ሸኩላ ወነይ ከይትብልኒ ወነይ ኮነ ኣሕዋት እዚ ኣሕዋት ከምዛ ንስኹም ተደናገርኩማ ከምኣ እያ ኣነ ለኖ ዓለይ ስታ እያ ኮይና እየ ግን ኣጋጣሚ ኮይኑ ኣብ ኮመንት ሓደ መልሲ ረኺበ ከርእየኩም እዚ ኮመንት። ቆልዓ እያ ገዲፋ መፅያ ቀልጢፋ ክትኸይድ ደልያ እያ። ዋየ ናበይ ኢና ንኸዶ እንደው? ዝብለኩም እዚ ፊልተር ማለት እዩ። ንዓይ ከፅብቕቲ ጓል ኣይገብረንን እንድዩ። ነዘን ኩለን ክፉኣት ኣዋልድ ክፅብቓ መዓት እዩ ዝገብረን። ይገርመክ። ንዓይ ከምቲ ኮይኑ። እንደ? ዋ፣ እዚ ፊልተር እንድዩ ደኣ ናተይ ቡዳ ኮይኑ ዘሎ። ማለት ፊልተር ተጠቒምኪ ዲኺ ኒኢኺ ዝሓፍተይ? ዋ፣ ኣነ ከም ሰበይ ፅብቕቲ ጓል ክኾን ደሊ ኣለኹ። ኧረ ሕደጊ። ከመይ ጌርክ ዲኽን ዝገብርኦ ንገራኒ ኢኽን። ተራር ኣፍንጫ፣ ነዊሕ ጨጉራ፣ ከንፈራ ረጒድ፣ ጉልሕምሕም ዝበለ ኣዒንታ ገለ ክኸውን ደልየ ኣለኹ። እንትን ይከኣል ዶ ኣሕዋት ፊልተርስ ምድርራብ፣ ሓደ ፊልተር ትጥቀሞ፣ ካልእ ፊልተር ትድርቦ። ለዛ ሓፍትና እዚኣ ዝበዝሐ ቀይርላ ዘሎ ዓይና ተቐይሩ እኒኦ፣ ትሪእዎ ኣለኹም ዓይና ሓሪፍ ና ካሊእ ሰብ ዓይኒ ሒዛ እኒኣ። ማለት ካሊእ ፊልተር ትደራሪ ክሞክር እያ፣ ና ካሊእ ኣካል ልሽፍን። እምበይ እዚ ፊልተር እዚ ፅዒሩ እዩ፣ በቃ ንዓኺ። እሺ ኣሕዋት ሰው እዚ ድማ ማለት እዩ ምስ ነሽነሽ እናሰተና ሕሜትና ክጅምር እዩ። ንቐፅል። እዛ በዓለገ፣ በዓለገ ገባሪት ዘይንቡር ኣብ ጽርግያ፣ ኣብ ጽርግያ ክትኳሸር ልቢ ስድራ ሴራ፣ ሴራ ቶም ዞም ስድራ ብዘውኦም እንታይ ቀቢራቶ። ይፍጠር ኣሕዋት? ጉድ እዩ። ናዛ ሓውና ኢዱ ረእይዎ፣ ናዛ ሓውና ኢዱ ረእይዎ ኣሕዋት፣ ኣምታይ እዩ? ኣብ ማእከል ጽርግያ ክትኳሸም ኧረ በስመ ኣብ ወወልድ ወመንፈስ ቅዱስ። እናሰተና። እናሰተና። ጉድ እዩ ንሪኦ ዘለና ጉድ። እናሰተና እዩ። ኣቤት ዝረኸብዎ ጉድ። ኣቤት። ብዕራይ ኢሎምኹም። ሓዊ ወለደት። ይቕሬታ። ላም ዝብል ኣፍ እዩ። ላም ሓዊ ወለደት። ከይትልሕሶ ነደደት፣ ከይትገድፎ ወለደት። ወለደት። እዝግዮ። እወ። ዋ። እንታይ ክገብሩ ይኽእሉ ሕጂ ስድራ? ጀለስ እኮ ብላዕሊ እኮ ኢዶ ካሊእ እኮ እዩ ኣሕዋት ማለት፣ ኖ፣ ኖ። እዛ ገባሪት ዘይንቡር። ኣብ ማእከል ጽርግያ ሕፍረት የብላን ቁሩብ። የለን። ሰብ እንታይ ይብለኒ ትብልን? ኣይትብልን። እ? እንታይ ይብለኒ ትብልን? እናሰተና። እናሰተና። ዘበን ወላዲ ረኺብዎ ዘሎ፣ ወላዲ ረኺብዎ ዘሎ ዓዘራ፣ ወላዲ ረኺብዎ ዘሎ ጉድ። በስመ ኣብ። እዋ። እንታይ ይበሃል እዚ? እንታይ? ካበይ ኣምፂኣቶ? ፈሊጥና ናይ ቤተሰባ ድዩ? ናይ ባህላ ድዩ? መን ይምሂርዋ ከምስታት? እንድዒ? እንታይ? ኣሕዋት፣ ሃምሌናዮ ከይ ሓስያተን እያ እዚ። ማለት እንድዕናያ ድዩ ካብ ስሩ? እንታይ ይበሃል እዚ? ኣንታ ናበይ ኢና ንጠፍኣልኩም? ኣንታ ናበይ ክንጠፍኣልኩም ትደልና ኣለኹም? ናበይ ክንከደልኩም? ኣይጠፍአሎም እየ፣ ርእሶም ይጥፍኡ። ክንጠፍኣልኩም? እንታ ናበይ ኢና ክንጠፍኣሎም ደልዮም ዞም ህዝቢ? ጉድ እዩ ብዝኾነ እንዳሰተና፣ እንዳሰተና ኣየሳእነና መቸም። ኣይሳእነና። ጋዜጠኛ ነሽነሽ ካብ ሃገረ ጀርመን። ይመቸኻ። We see, we don't judge ኣሕዋት። ዋየ ናበይ ኢና ንኸዶ እንደው። ሓወይ ግን ማለት ብሎ ንፈትሐለ እዩ ዝመሰለ። ኢዱ በቃ ኣብ ስራሕ ተጸሚዱ እዩ። ኣታ ጋርቤጅ! ኣንታ እዛ ደፋር እንታይ ድያ ኢላትኒ? እሺ። ልብኻ ከይሰብረካስ ንፈላለ። እዋ፣ ልበይ ደኣ ሓምሽሽ እምበር፣ እንኳዕ እግረይ ኣይሰበርክን እምበር፣ ብምንታይ ገይረ ክኸይድ እግረይ ተትሰብርኒ? ሰብ ደኣ ብዛምቡኡ ከማን ይሓስብ ኣሎ። ኣነ ልገርመኒ እኮ ኣሕዋት ዘን ልብኻ ከይሰብረካሲ ንፈላለ ሉላሲ። እሳ ተተፈልያትካ ልብኻ ምልስ እምበር ትፈልጥ እያ፣ ግን ልብኻ ይሰብረካ ንፈላለ። ኣርሕደጊ፣ ኣርሕደጊ። ደቂ ገጠር ክበኣሱ ከለዉ እሺ። ዓስዋ ከተማ ማይ ዚንጎ። ገረ ምባል ሕፉ ኢልካ ስማይ። ወይለከ ናጤ ዋላ እንዳ ዓለባ። ደሓን ዲኻ? እሂ፣ እንታይ ኮይነ ኢለካ? ባዕልኻ ትፈልጥ። መን ኮንካ ኢኻ ንዓይ ትመላለሰኒ? ድውል! ደርዓድኸ። ኣነ ወዲ ደርዓዲ በረምበራስ ደኣ እሞ። ንዝፈተኽዎ ጸባ፣ ንዝጸላእኽዎ ድማ ጸባ ምዃነይ ሰብ ኣይኮነን ጭሩክ እያ ትብል። መን፣ መን? ኣነ ጨኒቕ። ንዝፈተኽዎ ጸባ፣ ንዝጸላእኽዎ፣ እሲ? ድውል! ደርዓድኸ። ኣነ ወዲ ደርዓዲ በረምበራስ ደኣ እሞ። እሺ። ንዝፈተኽዎ ጸባ፣ ንዝጸላእኽዎ ድማ ጸባ ምዃነይ ሰብ ኣይኮነን ጭሩክ እያ ትብል። ኣነ ጨኒቕንስ እምበይተይ ጠሪጠ ንበል። ዘሰክፈካ ኣለካ ድዩ? ዘሰክፈኒ የብለይ። ዘሰክፈካ ከይህልወካ ግን ተሰኪፈልካ። ኣነ ደኣ እንተ ክስከፍ? ጀምር። ብሱር እንታይ ዲኻ ሓሲብካለይ መጺኻ? ኣታ ሰብኣይ ዘረባ እድያት ኣይተውጸሉ። ሲልካ ዓፈፈፍ ኣይትበለለይ። ዓፋፍ። ዋ። ኣነ ወድ ሸቃለ ገሰለ። ግጠም። ግጠም ንዓ ግጠም። ኣታ ሸቃለ ገሰ ሃፍተ ማርያም። ሸቃ መን ኢኻ ዘልካ እንታ? ሃፍተ ማርያም። ኣታ ደቂ ክልተ ኣሕዋት እንዲና ደኣ። ወዲ መን ድያ? ኣታ ወዲ ሃፍተ ማርያም ዝወልድ ሓው እንዲና። ኣንታ ኣጥፊኤካ ነይረ። ኣንታ ኣነ እምበር በለኻ ኣቢለካ ነይረ። ንመን? ዋ። ኣታ ሕውነት ይሓይሽ፣ ሕውነት። በስመ ኣብ፣ ይመችኹም፣ በቃ ይመችኹም። ኣክቲንግ፣ ዲያሎግ፣ ገለ ገለ ኣብ ካሊእ ሌቭል፣ ኣብዚ ስኡልካ በቃ ሰቕ ኢልኩም። ከኩሉ ግን ታዲያ ትሞቻትና ኣሕዋት፣ እዛ ባህላ ትፍለያ። እሺ ኣሕዋት፣ ካብዚ ቀጺልና ድማ ናብዚ ጉዳይ ዝክወስደኩም፣ እዚ ሓውና እዚ ትሪእዎ ዘለኹም ዓምዶም ይበሃል፣ ትፈልጥዎ ትኾኑ ኢኹም። ኣብዚ ቀረባ መዓልቲ፣ ዝኾነ ቅርሺ ዳርጋ 300,000 ገለ ዝኾን ተኻሒዱ ነይሩ ወይ ድማ ተጠሊሙ ነይሩ። ብምቕጻል ኣሕዋት ዓምዶም እንታይ ኢሉ ኣሎ እዚ፣ እዞም ዝተወሰኑ ሰባት እኒኡ፣ ንዛ ሃሙል ጠለመቶ፣ ሕረዳ፣ ቀተላ፣ ገለ ላበሉ ይናገሩኒ። ኣነ ግን ኢሉስ ዝኾነ ልናገሮኒ፣ እሱ ንስማዕ እዮም። ኮመንታት ይወርድ እዩ፣ ቀተላ፣ ሕረዳ፣ ምናምን። እዚ ላይ ኣይጥቀመሉ። ብስር በፍጹም ተኣምር ኣይሓስብ። እዚ ተጸጊዕካ ዝጽሕፍዎ ኣለዉ። በቃ ጸላእቲ እዮም እዚኦም ናይ። ትኽክል። ከም ጸላእቲ ገይረ ዝወስዶ። መቻ። ምኽንያቱ ለዚኣ ቀቲለሲ እንታይ እዩ? እንታይ እዩ ትርፉ? ኣነ ኢለ ከስሮ ኣለኹ። ንሳቶም ይእስሩኒ። ምኽንያቱ ኣነ ደው እንተ ኢለ ብጥዕናይ ብሰላማ ኮይነ ልዕሊኣ እውን ከጥሪ ይኽእል እየ። እቲ ገንዘብ ላይ ሰርሕ እዩ እምበር ኣይሰርሐኒ። ትኽክል። ኣነ እቲ ዝጽበዮ ካብ ማንም፣ ማንም፣ ማንም ክመሃረሉ፣ በቃ ትሕትና ገይረ ማንም ክላዘብ ዝኽእል ማለት እዩ። ካባይ ተምሃሩ፣ ካባይ ክመሃር ኣለዎ። እሺ ኣሕዋት፣ ከም ዝሰማዕኩሞ ዓምዶም መጀመርያ ብጣዕሚ ኢኻ ለባም፣ ብጣዕሚ። እዚ ትሪኦ ኣለኹም እንደይ ሰብ ደፋፊእዎ፣ ለይትቐትላ፣ ለይትሓርዳ፣ ገለ ገለ ይብልዎ፣ ግን በቃ ምኽንያቱ እሶም ከምኡ ኢሎሞ እዚ ነገር ስገብሮ እዩ እሱ፣ ናጋ ንግሆ ግን እሶም ይእሰሩሉ። ብምቕጻል እንታይ ኢሉ፣ ቅርሺስ ኣነ ይሰርሕ እየ እምበይ ይኾን ይሰርሕኒ፣ ተወዲኣ በቃ። ቅርሺ ዝስራሕ ነገር እዩ፣ እስኻ ኢኻ ትሰርሖ፣ ተጠፊኡ ለለ ካልእ ትሰርሖ ትኽእል ኢኻ። እምበይስ ቅርሺ ስለ ዝጠፍአ እስኻ ሎም ትጠፍእ ማለት ይኾን እዩ። ብዙሓት ወዳት ድማ ካብዚ ሓውና እዚ ብዙሕ ነገር ክመሃሩ ይኽእሉ እዮም ኢለ ይሓስብ። ኣታ ሓወይ፣ እንታይ እዩ ብለይቱ ስልኪ ደዊልኻ ቅርሺ ለቅሕኒ ክትብልስ ሰብ ክትንቕንቕ? ቸጊርኒ ኮይኑ እምበይ፣ ፈትዮ ዶ? ክንደይ ዲኻ ደሊኻ ቅርሹ? 2,000 ቅርሺ ጥራሕ። በል በል እንካ 2,000። ተሌልካ ግን ትምልሰለይ ኢኻ። እሽኒ። ሳየ ከይትበኣስ። ብድሕሪ ሰዓት ምልስ። ዋይ። ዋይ ሌባ። ኣታ ኩሉ ድዩ ወሲድዎ እቲ ቅርሺ? 100 እባ ቀሪቡ። 100 ቅርሺ ቀሪቡ? በል በል በል፣ ሃባ እታ 100 ቅርሺ እሞ። እወ። ሽሕይ ትሽዓንተይ ምሳኻ እኒኤኒ፣ ትምልሰለይ ኢኻ። ዋይ፣ ካብ ኢደይ እኮ እዩ ወሲድወን። ኣታ ካብ እግርኻ ድማ ወሲድወን ኢለካ ኮይነ። ኣነ ግና ናብ ኢድኻ ምስ ኣረከብኩ ኸኣ እየ መንጢልካ እኒኦ። እሞ ዝሃብካኒ እኮ እየ ተመንጢለ። ዝፈልጦ ጉዳይ የብለይ። ውይ! ሌባ፣ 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 ዋይ። ሌባ፣ ሌባ፣ ሌባ። ኦይ፣ ደኒያ ኮይና ኸዚ። ሌባ፣ ሌባ ደኒያ ኮይና ኸዚ። ናማን ድዩ ታሰሪቑ ልጎ ኢሎ? እዚ ስወክ ይገብር ኣሎ ይበለኒ። ኦ ማይ ጋድ! ሞ የፈለጠና እያሓረጎት ምዃነይ። ስትሬቺንግ ትሬኒንግ። ፋስት ራኒንግ። ውይ፣ ውይ፣ ኣታ በትረ ረሲዕያ ነይራ። ሌትስ ጎ! ኣነ ሚዛ እያሓረጎት፣ ኣብ ዝኸድክዎ እኳ ለይማጎት። ኣንደላው ደባያ ባይኮ። ጫማ ጭቆ ሕፅፅ ምፅፅ፣ ሕልሕል በጠቕ። ኣንደላው ደባያ ባይኮ። ጫማ ጭቆ ሕፅፅ ምፅፅ፣ ሕልሕል በጠቕ። እንጉዳ ዓድነ። ተጋንዮ። ሳንጣ ሰዓበኒ። ተስዕበካ፣ ተስዕበካኒ። ዋ። እሞ መንገዲ ጥዕናኻ ዓመት ክዶ። ዋይ። ናይ። ደወል ኣታ ሌባ፣ ደወል ርእየካዮ። ስማዕ፣ ኣርክብዎ፣ ሞት ዓበይቲ እዮም እሞ ኣበይ ከይርኩውን ኢልኻ ድዩ? ኣጥዕምልኻ ድዩ ናብ ማትካ ቅርሺ ክትበልዕ ክዋሕጠልካ ክወደልካ? ኣሕዋት ድሕሪት ጎይ ለታ ዓይነት ንዕቐት እዩ እዚ። ኣብዛ ምስ ጎይ መሲሉ ንፋዘርዎ። ትርፍር ዝበለዋ ሃማስ ቅርሺ። እሞ ናይ ሻሂ ዶ እዩ? ሽት! ናዛ ድኸማ። ባንዴታዊ ፍጥነት ካብ ዝመፀ ብቕዓት እዩ። ሞቼ ግን ሰብኣይ ሪኢኹም ዲኹም ኣሕዋት? እዛ ቅርሺ ተሰሪቖም ምስ ጎየ፣ ኤጎየ ደድሕሪኡ። ምኽንያቱ እዘን ቅርሺ ሂና እያ፣ በቃ ናብኡ እየን ነይረን። ሸች ዓንቲ ምሳኻን እየን ምስ በሎ ግን ዳይ። ውይ! ሌባ፣ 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 ዋይ! ሌባ። እሺ ኣሕዋት፣ እዚ ድማ ማለት እዩ ንዒንዶ ሓውና ኣብ ላይፍ ሓደ ወዲ የፈራርሖ ኣሎ። በቃ የፈራርሖ ኣሎ፣ ኣይገልጾ እዩ። ረእይዎ። በቃ ኣስሒቦምኒ፣ ጉርዲ ስሒቦምኒ፣ ገዛ ይዘውረኒ ኣሎ፣ ኣስሒቦምኒ። ፋራ፣ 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 እንታይ ትፈልጥ ምስሓብ እንገር? ናይ ድሕሪት ከዓ ወስደላ ይረእይዎ ከዓ፣ እንዲ ገር ሒቦም የልክዎ ኣሎ። ናይ ድሕሪት ወስደላ። ከተገርሃኒ፣ ዕላል፣ ዕላል፣ ዕልልካ ከተገርሃኒ ደሊኻ። ከባቢ ኣይሪ ኣነ። ሃዳም እኮ፣ ሕጂ ሲ ኣብ ምጽእ ሰብ ትብሎ ነይረ፣ ኣነ ሲ መሃደመ ነይሩ። ክንደይ ኪሎ ሜትር መሃደመ ነይሩ፣ ጋይስ? ኣብ ምጽእ ሰብ ትብሎ ነይሩ መሃደመ። ዒባ፣ ዒባ ወን ዒባ፣ ዘርባቢ፣ ሃዳም ወን ሃዳም። ኣብ ባራት ኪድ፣ ሓቀኛ ትኾንካ ኣብ ባር ኪድ። ሓቀኛ ትኾንካ ኣብ ዲስኮታት ኪድ። ኣብኡ ኣለዉኻ መንእሰይ ኣብ ኮይንካ ተባእስ። 24 ሰዓት ሰባት ትጻረፍ ትውዕል። ወዳ ገለ ግብጢ ከብለካ፣ ኮፍ ከብለካ፣ ባዕለይ ከረዳእካ፣ ግምጥለካ፣ ከልዕለካ። እዚ ዓይነት ረሳሕ ሒሳብ እዩ። ሰብ ከብለካ፣ ወዲ ሻርሙጣ። ያው ጋይስ፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እስኪ ሓዚ ዝረኹም ሳት ሃሊኹም ብጣዕሚ እየ ዝፈትየኩም፣ ብጣዕሚ እየ ዘኽብረኩም። ኔክስት ብኻሊእ ቪድዮ ሽካዕ ንጋነ። ይመችኹም።